ዝብል መደባት ኢና ሒዝና መፂና ኣለና። ኢስ ጎነ ቢ ኢንተረስቲንግ ኩላትኩም ሳዕስቡ ዘለኹም እንኳ ድሓን መፃኹም። ቅድሚ ምጅማርና ኩላትኩም ብሪጋ ከይዴ ሰላም ክትብሎም ቅድሚ ርእስኹም ምልላይኩም ከማን ሰላም ክትብሎም ብተወልደ ስእለ ብፀጋማይ ዘለካ ክጅምር ጎ ሄድ። ሰላም ሰላም ኩለኹም ኤርትራውያን ከመይ ኣለኹም? ብሩኽ ሰንበት። ስመይ ተወልደ ስእለ እዩ። ዘቕመጠሉ ቦታ ኣብ ግዛት ኒው ጀርዚ ሕቡራት መንግስታት ኣሜሪካ ያእክላዊ ኢኻ ኣይናወተር ናኦዳኻ ካልኣይ ያእክላዊ እስከ ቀፅለልና። ሰላም ከመይ ውዒልኩም? ናኦድ ሽመይ ናኦድ በላይ ይበሃል። ኣብ ዩናይትድ ስቴትስ እየ ዝቕመጠን እውን ያእክላዊ ኣነኻ ያእክላዊ ካብ ሰሜን ኣሜሪካ ማለት እዩ። ካብ ሰሜን ኣሜሪካ ወይ? ኦኬ። ተስፈይ ሰላማት ከመይ ተውዕሉ? ሰላም ዲኹም። ተስፋ ጋብር ገብሪ ዮሃንስ ይበሃል ካብ ደቡብ ኣፍሪካ እየ ያእክላዊ እየ። ያእክላዊ ክቡራት ተኸታተልቲ መደብና እታኣትዉ ዘለኹም ብምሉካትኩም ኣገደስቲ ነጥብታት ስለ ነልዕል ዘለና ፕሊስ ሼር ግበርዎ ንካልኦቱን ዓድሙ። እዚ ምናልባት ኣብቲ ይኣክል ንቅድሚት ከመይ ገይሩ ይኸይድ ንዝብል ነጥብታት ዲስከስ ንገብረሉ ግዜ ክኸውን እዩ። ንምንታይ እዩ ሕጂ ከምዚ ዓይነት ዲስከሽን ኣድልየ ዝብል ክልተ ነጥብታት ክዛረበ ቅድሚ ምጅማርና። እቲ ቀዳማይ እንታይ እዩ? ንምንታይ እዚ ሕጂ ኣድለየ ዘ ታይሚንግ ዋይ ናው ዝብል ኩሉ ሻዕ ወሳኒ ሕቶ እዩ። ሕጂ ንምንታይ ኣድልየ ዝብል ሕቶ እንተመፅኡ እቶም መርመርቲ ኮሚቴ እቲ ናቶም ኢንቨስቲጌሽን ምስ ኣቕረቡ ብድሕሪኡ ኣብ ኢድና ዘለዎ ሕቶ ሕጂ ከናበይ ንይኣክልሲ እንታይ ኢና ክንገብሮ ወይ ድማ እንታይ ኢና ክነበርክት በየናይ መንገዲ ኢና ንኸይድ ዝብል ሓሳባሲ ኣብ ኩሉ ሰብ ኣሎ። እቲ ዝቕፅል ስቴፕ ንይኣክል እንታይ እዩ ዝብል ነፍሲ ወከፍ ሰብ ዝዘራረበሉ ኤርትራዊ ዝዘራረበሉ ቅዱስ ኤርትራዊ ዝዘራረበሉ ነጥቢ ስለዝኾነ ነቲ ነጥቢ ድማ ኣብ ቅድሚት ኣምፂና ካብ ተጓኒፅካ ምካድ ፊት ንፊት ተቀራሪብካ ምዝርራብ ብዝብል ኢና ኣብ ዝመፂና። ብዙሕ ግዜ ትሪኡና ዘለኹም ገሊኦም ሃርድላይነርስ እዮም፣ ገሊኦም ከዓ ከተዓረቁ ዝፍትኑ። ግና ኩላህና ኣብዚ ታይም ኤነርጂ ኢንቨስት ዝገበርና ኣብ ይኣክል ኢና። ነቲ ነጥቢ ድማ ኣብ ቅድሚት ኣምፂና። ተስፌ ናትካ ይመስለኒ። ናተ ያሽር ገብር ፀኒሓነ ኣብግሴ ኣለ። እታ ካልይቲ ድማ እታ ካልይቲ ዋይናው ዘይኮነስ ንምንታይ ሕጂ ዝብል ንምንታይ እዚ ዓይነት ዲስከሽን ኣድልየ ዝብል ዘሎ ኣብ ናይ ይኣክል ካላንደር ድሕሪ ኢና ንሕና ዶንጊና ኣለና እውን ክንብል ንኽእል ኢና። ምክንያቱም ባይናው ምዝ ኤርጀንሲ ትግርኛ ለቁሕኒ ኤርጀንሲ እንታይ ኢና ክንብሎ? ህፁፅነት ህፁፅነት ይጎለና ኣሎ ናይ ህዝብና ሩፍታ ኢና ንደሊ ዘለና። ባይናው ሕጂ ይኣክል ዓለም ለካዊ ተመስሪቱ ኩሎም ኣብ ይኣክል ኣብ ኩሉ ዘለው ተማእኪሎም ብሓደ ክኸዱ ዝግባኣሉ ግዜ ነይሩ። ሓሳባት ግን ምፅራዩን ኣብ መንገዲ ዘሎ መስርሕ ኢናይና ሓዝበሉ። ስለዚ ናይና ኦርከት ፋቅሩ እዚ እዩ ነዚ ዲስከሽን ኣምፅዎ። ናይዚ ዲስከሽን ዓላማ ክርዳኣና ብምባል እዩ። ናብታ ቀዳመይቲ ሕቶ ይክሰግር እምበኣር ብተስፌ ክጅምር ይኣክልሲ ዓላምኡ ናብ ብዙሓት ሰባት ዝተፈላለዩ ቦታታት እውን ከም ዘለዎ ዝተፈላለዩ ሕጊ ስለ ዘለዎ ብራንችታት ስለ ዘለዎ ናይ ይኣክል ጠርናፊ ዓላማ ወይ ድማ ቪዥን ወይ ድማ ራእይ ንበሎ ተፈላለዩ ቃላት ንጠቀመሉ እንታይ እዩ? ስርዓት ምቅያር ጥራይ ዝኸውን ዘሎ ኪንዮ ካብኡ ዝሓለፈ ናይ ህዝብታት ዘሳተፈ ስጋ ውሽጢ ሃገር ኣብ ባይታ ኣትዩ ዝኣቱ ቃልሲ ድዩ ክገብር ዘለዎ ንህዝቢ ናብ ውሽጢ ሃገር ዘለዎ ህዝቢ ድ ክድግፍ ዘለዎ ማንዴቱን ዓላምኡን ናይ ይኣክልሲ እንታይ እዩ ኢልካ ብናትካ ትገልፆ? ተስቢ ኣኻ ክጅምር ጎሄድ የቀኒለይ መሲሓወይ። ብመጀመርያ ቅድሚ ናብታ ሕቶ ምምላሰይ ንዓኻን ንካልኦት ኣብዚ ሚድያ ዝሳተፉ ዘለዉ ኤርትራውያን ስለትገብርዎ ዘለኹም ኣበርክቶ ብልቢ ከመስግነኩም ደሊ ማለት እዩ። ምክንያቱ እንታይ እዩ ዝበሃል ብናይ ማርኬቲንግ ኣዘራርባ ኖ ፓብሊሲቲ ኢዝ ባድ ፓብሊሲቲ።
ስለዚ እቲ ኩሉ ትገብርዎ ዘለኹም ብላይ ብናወፃኹም ትገብርዎ ዘለኹም ከየድነቅኹም ክሓልፍ ኣይደለን። ምክንያቱ ምናልባት ከምዚ ነይሩ እንተዝኸውን ከምዚ ዓይነት ሜድያ ነርና እንተንኸውን ቅድሚ 7-8 ዓመት እዚ ምንቅስቃስ ናይ ሶልዳሪቲ ዝነበረሉ ናይ ኣብ ኢትዮጵያውን ዝነበረ እቲ ኩሉ ዝግበር ዝነበረ ብመንግስቲ ኢትዮጵያ ምትእታው ኮነ ካልኦት ከምዚ ተዘሪቡሉ ነይሩ ተዝኸውን ምናልባት ሎሚ ኣብ ኤርትራ መሃለና። ስለዚ እዚ ከም ፅቡቅ እየ ዝርዮ ኣነ ሰባት እውን ብከምኡ ክርድእዎ ከገንዝቦ ምደሊ። ካብኡ ብምቕፃል ይኣክል ንዓይ ከም ዝመስለኒ ይኣክል ናይ ብሙሉእ ህዝቢ ኤርትራ ናይ ብሙሉእ ህዝቢ ኤርትራ ናይ ተቃዋማይ ናይ ደጋፋይ ናይ ኒውትራል ተባሂሉ ዝብለጥ ድምፂ ኮይኑ እዩ ዝስማዓ። ንሱ ከዓ ከም ህዝቢ ነዚ ኣብ ኣስመራ ዘሎ ስርዓት እቲ ገለ ክፋል ብእዋኑ ኣለልይዎ ክቃወም ፀኒሑ፣ እቲ ዝበዝሐ ክፋል ግን በነፊት ኦፍ ዳውት ዝበሃል ነገር ክሂብዎ ነይሩ ነቲ መንግስቲ። ምክንያቱ እቲ ኣብ ኩናታይ ሰላም ዶ እቲ ገለ ዶ ዝበሃል መምክንያታት እቲ ማዕቀብ ዶ ዝበሃል መምክንያታት ዋላ እኳ መሰረት እንተዘይነበሮ ግን እቲ ህዝቢ ኣብኡ ብኡ ብምክንያት ነዚ መንግስቲ በነፊት ኦፍ ዳውት ወይ ገለገለ ክስታይ ክህቦ ፀኒሑ ነይሩ ክረዲት። ድሓር ግን ድሕሪ እዚ ናይ ሰላም ኩሉ ነገር ንኩሉ ህዝቢ ኤርትራ ነፅፂሩሉ ደጋፊ በል ተቃዋሚ በል ኒውትራል በል እቲ ባህርያት ናይ እስያት ስለዝተረድኦ እቲ ባህርያት ናይ ስርዓት ስለዝተረድኦ እሞ እቲ ህዝብና ከዓ እቲ ዲቪደንት ኦፍ ዘ ፒስ ዝበሃል ነገር ናይቲ ናይ ሰላም ዲቪደንት ክረክብ ስለዘይከኣለ ህዝቢ ኤርትራ እሞ ከዓ እታ ብዙሕ መስዋእቲ ክፊሉ ዝረከበ ሃገር ኣብ ዋጋ ዕዳጋ ክተኣቱ ስለዝረኣየ ህዝቢ ኤርትራ ብሓደ ተበጊሱ ብዘይ ገለ ፍርሒ ናይ ፍርሒ መናደቕ ሰቢሩ ይኣክል ዝበለሉ እዩ ይኣክለና ዊ ሃቭ ሃድ ኢናፍ ኢናፍ ኢዝ ኢናፍ። እዚኣ ካልእ ዋላ ሓንቲ ክተውፃላ ይትኽእል ኒኻ። እዚኣ ከዓ ንኩሉ ሰብ እያ ትውክሎ ኣብ ቃልሲ ዝፀንሐ ብሓድሽ ዝመፅ። ስለዚ ኣነ ብከምዚኣ እንደ ዝርዳእ ግን እቲ ዕላማ እንታይ እዩ? ንሕና ከም ህዝቢ ዝኣክል መስዋእቲ ጌርና ኢና ዝኣክል ተፀቢና ኢና ሕጂ ካብ ምዕራፍ ኩናትን ፀበባን ካብ ምዕራፍ ፀበባን ወፂና ናብ ምዕራፍ ራህዋን ሰላምን ንእቶ። እዚ ከዓ ብምፍታሕ እሱራትና ብምትካል ቅዋምና ብዲሞክራሲ ነመስክሮ። ስለዚ በዚ ይቀየር ሓደ ምክንያት የለን። ኤርትራ ሕጂ ናብዚ ሓድሽ ምዕራፍ ክትኣትወሉ ዘይትኽእል ምክንያት የለን። ስለዚ ምክንያት የብልካ ዝበለሉ እዩ። ስለዚ ትዕናሙ ከዓ ልክዕ ከምኡ ማለት እዩ። ነታ ብዲክተተራል ኣሰራርሓ ብኮሚኒዝም ማኒፌስቶ ክትሕመስ ዝፀኒሐት ኤርትራ ናብ ሓድሽ ምዕራፍ ናይ ዲሞክራሲን ናይ ሰላምን ናይ ፍትሕን ምቅያር እዩ። ስለዚ እቲ ስርሑ ከዓ ሕጂ እቲ ናይ የኣክል ስራሕ ክኸውን ዘለዎ ነዚ ኣብ ኤርትራ ነጊሱ ዘሎ ዘይፍትሓውነት፣ ኣብ ኤርትራ ነጊሱ ዘሎ ውልቀ መላኪነት ናብ ሓድሽ ምዕራፍ ምቅያር ወይ ድማ ንዕኡ ኣሊኻ ናብ ሓድሽ ምዕራፍ ምእታው እዩ። ስለዚ ኣነ ብከምዚ ዝሪኦ ምስሓወ። ስለዚ ስርዓት ኣብ ምቅያር ኢካ ይኣክል ክሳተፍ ኣለዎ ትብል ዘለካ ማለት እዩ። ከም ዓላማ ድሕርፀ ክጠርርፋ ተኮይነ የስ ምክንያቱ እዚ ፓብሊክ ሙቭመንት ስለዝኮነ ማዕበል ስለዝኮነ በዚ ተበጊስዎ ዘሎ ማዕበል ነቲ ስርዓት ክቅየር ክኽእል ኣለዎ። ስለዚ ዕላሙ ንስርዓት ምቅያር እዩ። እቲ ብድሕሪ እዩ ዝመፅእ ግን ንህዝቢ ኤርትራ እዩ ዝምልከት። ናኦዳ ብሪጋ ዝኸይድ ኣለኩ ኣብዚኣ ሕጂ ምድጋፍ ድዩ ወይስ ከምቲ ናይ ተስፌ ስርዓት ምቅያር እዩ ወይስ ካልእ እንታይ እዩ ዓላማኡ ክኸውን ኣለዎ? ዴስቲኔሽን ናቱ ወይ ድማ ዓላማ ሒዝዎ ዘሎስ እንታይ እዩ ትብል ኣለካ? እወ ይኣክል ምንቅስቃስ እዩ። እቲ ሽሙስ ምንቅስቃስ እዩ። ፓርቲ ኣይኮነን። ካብ ክልቲኡ ፈላሊና ክንሪኦ ኣለና፣ ውድብን ምንቅስቃስን። ምንቅስቃስ ኩሉ ግዜ እንታይ ሽሙ ኣለዎ፣ ላይፍ ታይም ኣለዎ፣ ይጅምር ይውድእ። ናይ ኣክል ከዓ ምንቅስቃስ እዩ። እቲ ዓላምኡ ድማ
ነዚ ስርዓት ነዚ ህዝብና ዝብድሎ ዘሎ ክብድሎ ዝፀንሐ ንዝሓለፈ 30 ዓመት መመላእታ ኣዝዩ ሰማይ ዓሪጉ ስለዝኾነ እትበደልን እትወፅዓል ናይ ህዝብና ህዝብና ተላኢሉ ከምዝተስፎም ዝበሎ ማለት እዩ እቲ ኩልና ንፈልጦ ጅብሲ ክትንትኖ ፕሪቺንግ ቱ ዘ ኳየር ከይኮነኒ በቲ ኩሉና ንፈልጦ ነዲሩ ተስዩ ማለት እዩ እቲ ህዝቢ ይኣክል ኢሉ ሕጂ ነዚ ምንቅስቃስ እዚ ነዚ ህዝባዊ ማዕበል እዚ ዘወሃህዶ ኣካል እዩ ናይ ይኣክል ሊደርሽፕ እቲ ምንቅስቃስ ማለት እዩ ነዚ ኣወሃሂዱ ክሳብ ዓዲ ክሳብ ኣብ ኤርትራ በፂሑ እቲ ስርዓት ዝቕየር ነቲ ኩሉ ህዝባዊ ማዕበል ዘወሃህድ ኣካል እዩ ወይ ድማ መሪሕነት እዩ እቲ ይኣክል ናይ ይኣክል ምንቅስቃስ ዝበሃል መሪሕነቱን እቲ ህዝባዊ ማዕበል ነቲ ህዝባዊ ማዕበል እንዳወሃሃደ ዝኸይድ ምንቅስቃስ እዩ እቲ ስርዓት ምስ ተቐየረ ግን ስርሑ የብቃዕ ማለት እዩ ዲስባንድ ድኸውን ኣብኡ ስርሑ እውን ይውድእ ብድሕሪ ሽዑ ተን ፖለቲካል ፓርቲስ እየን መንግስቲ ዝመሰርታ ማለት እዩ ተወልደ ስእለ እዚ ድማ እንዴት ያ ግዜ ንምሕፃር ብዙሕ ዝፍለ ይኮነን ካብ ናይ ክልቲኦም ሕፅር ኣቢልና ግን የኣክልሲ ተግባራዊ ናይ ህዝቢ ምንቅስቃስ እዩ እቲ ናቱ ራእይ ከዓ ነዚ ንህዝብና ዘሳቂ ዘሎ ስርዓት ናቱ ኣብ ስልጣን ዝፀንሓሉ እዋን ንምሕፃር ነውሶ ከፍ ኤርትራዊ ዝገብሮ ዘሎ ንጥፈታት ንኸወሃህድ ልካ ከምቲ ዝበልዎ ማስ ሙቭመንት ኢኖ ናይ ህዝቢ ምንቅስቃስ ስለ ዝኾነ ናይ ነብሶ ከፍ ኤርትራዊ ፃዕርታት እኩብ ድሙር ውፅኢት ምእንቲ ክህልዎ ነዚ ኣዋሂዱ እቲ ስርዓት ተኣልዩ ናይ ህዝቢ ተሳትፎ ዘረጋግፅ ዋላ ዳሓር እውን ከምዚ ዝበሎ እቲ ስልጣን ክሕዝ እኳ እንተዘይኮነ ዋላ ብድሕሪ እቲ ስርዓት ዝመፅእ ዋላ ዲሞክራቲክ ዝኾነ ስርዓት እውን እንተኾነ ንዑ እውን ከም ህዝቢ መጠን ንክቆፃፀሮ ህዝባውያን ትካላት ናይ ምትካል መስርሕ ህዝባውያን ትካላት ናይ ምትካል ኣምር ክህልዎ ነናሕድሕዱ እቲ ዘለዎ ተመክሮታት ንክቀያየር ባይታ ምፍጣር እዩ ብቐንዲ ማለት እዩ ስለዚ ሕፅር ኣቢለ ነቲ ስርዓት ንኸልግስ ዝግበር ፃዕርታት ከወሃህድን ናይ ነብሲ ወከፍ ኤርትራዊ ኣበርክቶ ከዓ ዝኣትወሉ ወይ ከዓ ተሳትፎ ዝረጋገፀሉ ባይታ ምፍጣር እዩ ሕፅር ዝበለ ማለት እዩ ስለዚ ንስልጣን እዛ ሓደሓደ እዋን ዝለዓል ንእግረ መገድና ዳሓር ምናልባሽ ንመፁ ንኾን እዚ ስልጣን ዝበሃል ነገር ስራሕ ምውህሃድ ደኣ እምበር ስልጣን ኣይኮነን ኣብ ዝተፈላለየ ኢንተርቪውስ ኣነ እውን ጠቒሰ ነይረ ንኣብነት ነብሰይ ጥራሐይ ክውክል ዝኽእል ኣነ ብቓለይ መንቲ ክተሓዝ ሰብ እውን ብቓለይ መንቲ ክሕዘኒ ዝደጋግሞ ኩሉ ግዜ ኣብ ንቐፃሊ ኣብ ዝኾነ ይኹን ስልጣን ክህሉ ድሌት የብለይ ፖለቲከኛ እውን ኣይኮንኩን ፖለቲካዊ ኮንኩን እንታይ ደኣ ከም ሓደ ቅዱስ ኤርትራዊ ግን እቲ ስርዓት ነቲ ህዝቢ የሳቀዮ ስለ ዘሎ ናይቲ ስርዓት ዕምሪ ዝሓፅረሉ መገዲ ግን እንታ ዓቕመይ ከበርክት ግን ኣለኹ ኩሉ ግዜ ማለት እዩ ኣብዚኣ ግን ናብ ሰለስተኹም እየ ዝገብራ ዝፈተወ ክምልሳ እዚ ካብ ሓደ ካብተን ካልኦት ናይ ህዝባዊ ምንቅስቃስ ካብ ናይ ዓለማት ፍልይ ደብለና ናትና እቲ መንእሰይ እቲ ዝበዝሐ ሓይሊ ኣብ ደገ ይደሎ ይኣክል በዓሉ ኣብ ደገ ይደሎ ስለዚ እዚ ስርዓት ምቕያር ኢልና ክንዛረብ ከለና እዚ ኣብዚኣ ቁርብ ቃላት ኢስ ቢት ኣንሪያሊስቲክ ዶ ኣይከውንን እዩ ከምቶም ገሊኦም ድብልዎ ስለዚ ይኣክል ስርዓት ምቕያር ካብ ንብል ሲ ወይ ድማ ንብል ካብ ኮና ኣብ ደገ ምስ ምኳኑ ቁሩብ ዶ ፀገም ኣይፈጥርን እዩ ወይስ ነዚኣስ ብኸመይ ኢኹም ክትምልስዋ ትፍትኑ ወይ ክጅምራ ክእል ኣነ ክምልኡለይ ሕጂ ስርዓት ክቕይር ዘይኮነ ንብል ዘለና ሕጂ ነቲ ስርዓት ኣብ ምቕያር እጃሙ ክበርክት ማለት እዩ ነብሶ ከፍ ኤርትራዊ ኣብዚ ንገብሮ ጥራሕ ንበይኑ እኹል ከም ዘይኮነ ኩላህና ንፈልጥ ኢና ኣብ ውሽጢ ዓዲ ኣለውን ጭቡጥ ዝኾነ ናይ ፈንቅል ምንቅስቃስ ኣሎ ኩላህና ከም ንፈልጦ ማለት እዩ ሕጂ እዚ ናይ ይኣክል ምንቅስቃስ ግን ተግባራዊ ምንቅስቃስ እዩ ከም ዝበልናዮ
እንታይ ክገብር ዘሎ ነብሱ ብግቡእ ሰሪዑ ትዝበልናዮ ህዝባውያን ትካላት ሰበብ ዓቕሙ ኣብቲ ከድመዓሉ ዝኽእል ቦታታት እንዳወሃሃደ ቅሬታ ግበሩልና ገለገለ እንግሊዝኛታት ይነጥር ኸውን ግን ብዝተኻለ መጠን ክፍትን እየ ትግርኛ ጥራይ ክዛርብ ማለት እዩ ነብሶ ከፍ ኤርትራዊ ዝገብሮ ፃዕርታት በብቲ ዓቕሙ በብቲ ዘድመዓሉ ማለት እዩ ኩሉ ሰብ ሓደ ዓይነት ዓቕሚ ኣለዎ ማለት ኣይኮነን ግን ነብሶ ወከፍ ኤርትራዊ ከዓ ነብሶ ወከፍ ኤርትራዊ ክብል ከሎ እዚኣ ከስምረላ ናይ ባዕሉ ዝኾነ ዓቕሚ ኣለዎ ንነብሶ ወከፍ ኤርትራዊ ከዓ ዝፈልጦ ልዕሊ ባዕሉ ካሊእ ዝፈልጦ ሰብ የለን ስለዚ ባዕሉ ብወለንቱ ኣብታ ከድመዓላ ዝኽእል ኣነ ብከምዚኣ ከድምዓ ክእል ኣነ ከምዚኣ ክበርክ ትኽእል እንዳበለ ነቲ ዘድልየና ነቲ ስርዓት ንምእላይ ንገብሮ ሕጂ እቲ ስርዓት ምእላይ ኮ ብድሕሪኡ እውን ንመፅእ ምስግጋር እውን ሓፂርን ክሳራ ደይብሉ ምስግጋር ንክኸውን ኮ ባይታ ከተንፅፍ እውን ተኽእሎ ኣሎ እዩ እታ ዝበልካያ ግን ቅንዕቲ ኮይና ኣብ ደገ ኮንካ ከተልግሶ ኣይትኽእልን ኢኻ ነቲ ስርዓት እንታይ ደኣ ምስቲ ኣብ ውሽጢ ዘሎ ናይ ለውጢ ሓይሊ ግምት ተሕብባር ኩሉ ዝከኣል ደገፋት ንዑ እንዳገበርካ ብዝያዳ ትድረኺት ኣብ ውሽጢ እዩ ማለት እዩ ግን ኣብ ውሽጢ ዝኣሎ ዝኣልዮ ኢልካ ግን ሶቅ ክትብል ግቡእ ኣይኮነን ምክንያቱ እቲ ኣብ ደገ ዘሎ ነፃ ኮይኑ ክንቀሳቀስን ነብሱ ክውድብን ስለ ዝኽእል ነቲ ዘድልዮም ነገራት ዋላ እውን ናይ ሞራል ይኹን ናይ ነዋት ይኹን ኩሉ ዓይነት ቀረባት እቲ ኣብ ደገ ዘሎ ዩ ነፃ ኮይኑ ነቲ ዝደልይዎ ጠለባት ከማልኣሎም ዝኽእል ስለዚ ከምዚ ንበይኑ ዝቆመ ኣብ ደገ ጥራሕ ዝነጥፍ ኣይኮነን ልክዑ ናይቲ ምልጋስ ንኣብነት ሕጂ ብደገ ኮንካ ንህግደፍ ኣብ ደገ ትስዕሮ ኣነ ሕጂ ኩሉ ግዜ ክገልፃ ዝፍትን ክሰብ ከላ ዝፍትን ነገር ንሕርሃልያ ኣብቲ ዘለናይ ከተማ ንህግደፍ ንስዓሮ ኣብ ዘለናይ ከተማ ንህግደፍ ንስዓሮ እዚ ንባዕሉ ሓደ ስጉምቲ ንቅድሚት እዩ ከምቲ ዝበልኮ ከዓ ምስ ውሽጢ እናተሓባበርና ከዓ እቲ ናይቲ ምልጋስ ስራሕ ከዓ ኣብዚኣ ሕጂ እውን ከስምረላ እጃምና ነበርክት ማለት እዩ ስለዚ ናይ ነብሶ ወከፍ ኤርትራዊ እጃም ተራ ኣለዎ ይቀኒለ ምስ ወዲ ስእለ ድበላ ከዓ ናብ ክልተኹም ቁርብዳ ተፅብባ ተሓቶ ዋላ ብድጋፍ እዩ እንተኢልና ከዓ ክንድግፍ እዩ ንክእል ከምኡ ኢና ንብል እንተኢልና ሲ ብፍላይ እዚ ዶባት ምስተኸፍተ ዝበዝሐ ሓይሊ መንእሰይ ንደገ ወፂ ኣብ ውሽጢ ሃገር እውን ተሰማሚዕ ከዓ ክትዓየሉ ትኽእል ሓይሊ ኣሎ ዶ ኢልኩም ተኣምኑ ዋላ ብከምኡ እንተ ጌርና ሲ ምክንያቱም እዛ ዲስከሽን ሲ ዋን ሳይዝ ፊት ኦል ደይኮነ ሲ ግን ሓደ ንፁር ዝኮነ ኣብ ኩሉ የኣክላዊ ዘሎ ኣተሓሳስባስ ክሰምር ኢልና ኢና ንዛረብ ዘለና እሞ ኣብ ውሽጢ ከ እንታይ ዓይነት ሓይሊ ሃልዩ ኮይኑ እዩ እንታይ ብዛ ሓይሊ ኣሎ ኮይኑ እዩ ክቅይር ክእል ኢልኩም ተኣምኑሉ ተስፈ ሚትድ ኮንካ ኣለ ሚት ጌርካ ኣለካ ንሰማዕካ ቅሬታ ሚት ጌር ፀኒሐ መጀመርያ እዚ ኣብ ደገ ኮይኑ ለውጢ ከምፅእ ኣይክእልን እዩ ዝበሃል ቅድሚ ሕጂ እውን ሰብ ኣብ ቃልሲ ንከይመፅእ ዝጥቀመሉ መመክነይታ ኮይኑ እዩ ዝስማዕኒ ንዓይ ከም ብውልቂ ኮይኑ ክሪኦ ከለኹ ለውጢ ካብ ኩሉ እዩ ዝመፅእ ኣብ ደገ ዘለና ዓቕምና ክንሰርሕ ከለና ኣብ ውሽጢ ዓዲ ዘሎ ዓቕሚ ንክሰርሕ ከሎ እቲ ቀንዲ ኣገዳሲ ኤርትራዊ ኣበናይ ደረጃ ኣሎ ኣበናይ ደረጃ ኣሎ መጀመርያ ልክዕዩ ብዙሓት መንእስያት ወፂኦም ኣለው ኣብ ኤርትራ ግን ሰብ የለን ማለት ኣይኮነ እቲ ኩሉ ኣብ ምክልኻል ዘሎ እቲ ኩሉ ነቲ ስርዓት ሒዝዎ ዘሎ ነቲ ስርዓት ከምፒላ ዝከሉ ተሰኪሞሞ ዘሎ ኤርትራውያን እዮም ከማና ስለዚ ከማና ዓይነት ስምዒት ኣለዎ ሓደ ዓይነት ስምዒት ኣለዎ ነቲ ዓዲ ዕንክሊል ዘብልዋ ዘለዉ ኣዝዮም ውሑዳት እዮም ካብቲ ናትና ካብቲ ናይቲ ህዝቢ ናይ ኤርትራዊ ሽግር ተረባሕቲ ስለዚ እቲ ኩሉ ኤርትራ ዘሎ ደላይ ለውጢ እዩ ኣብዚ ክንርድኦ ክንክእል ኣለና ኩሉ ሰብ ለውጢ እዩ ዝደሊ እንታይ ደኣ ደሊ ሳፖርት ይደሊ ሳፖርት ይደሊ ደገፍ ይደሊ
ደገፍ ይደሊ ስለዚ እዚ ሰብ እዚ ኣብ ውሽጢ ዘሎ እቲ ምክንያቱ ልክዕ ከማና ከም ዝበልኮ ኣብቲ ንኣብነት ከይስፍሕ ዳ ክስታይ እምበር ንሕና ቅድሚ ሕጂ ኣብዚ ቃልሲ ሓደ ዓብዲ ከም ዝገበርናዮ እንድሕር ኣሎ እንታይ እዩ ነዚ ናይ ቅድሚ ሕጂ ዝፀንሐ ተቃላሳይ ከሲርናዮ ኢና ኣብ ደገ ዘለኹን ኣብ ውሽጢ ዓዲ ዘለኹን ከሲርናዮ ኢና መጀመርያ ንዕኡ ክንረብሕ ንክእል እቲ መጀመርያ ክንሰርሖ ዝግባእ ቃልሲ ምስኡ ክንሱ ቃልስና ኣብ ደገ ጥራይ ኮይና ወይ ብጎረቤት ሃገር ጥራይ ኮይና ክንፍትን ፀኒሕና ስለዚ እቲ ሚሲንጋ ኮይኑ ዝፀንሐ ንዕኡ እንድሕር ድኣ ክንትክኦ ክኢልና ነቲ ውሽጢ ዓዲ ዘሎ ነቲ ጉህይ ህዝቢ ኩሉ ሕጉስ እዩ ማለት ኣይኮነ ዝበዝሐ ጉህ እዩ ምክንያቱ ኩሉ ሓደ ማዕረ ከፊልላ ስለዘሎ ስለዚ ነዚ ኣብኡ ዘሎ ህዝቢ እንድሕር ድኣ ናባና ክነምፅኦ ክኢልና ተሓቂ ከነብረሃሉ ተክኢልና ካብ ውሽጢ ዓዲ ለውጢ ዘይመፀሉ ምክንያት የለን ድሓር ከዓ እቶም ነዚ ህዝቢ ከም ጀወ ሒዞሞ ዘለዉ ኣዝዮም ውሑዳትን ዓቕሚ የብሎም ንሕና እተዓባቢና ስለ ንሪኦም ጥራይ ስለዚ ንሕና ድሕር እጃምና ጌርና ንሕና ድሕር እጃምና